ዘለና ምሕረትካ ከም እትኩነልና ዓይንቲ ኩሉና ዓኻይ ፅበያ ኣለዋ ንስኻ ከዓ ኣብ እዋን ምግቢ ትህቦም ኣምላኽና መድሓኒናን ተስፋ ኩላ ወሰናት ምድሪ ይስምዐና ኦ ጎይታ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተቕርበናን ኣሚን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓክመትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ ማቆየይ ስለ ዝኾንካ ይትንፀገኒ ኦ ጎይታይ ንዓኻ በዲለ እየ እሞ መሓረኒ ነፍሰይ ኣድሕና እናበልኩ ፅሊ ኣለኹ ኦ ጎይታይ ኣምላኸየይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጥኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቅነትካ እዩ ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ዘለኣለም ዓለም ኣሚን ኦ ልዑል ጎይታ ንዓኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ብፀፅብ ብሓቅነትካ ድማ ለይተ ለይቲ ዕዘንቱ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ሸይተ መስቀል ምእንታና ተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማነ ኣቦ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንኣብን ወልድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ሓጢኣትና ሓደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቕረበለልና ኦ ጎይታ ንሕማት ፅባብ ፀሓዮም መንፈስ ቅዱስን ካልጋ ፈውሶም ኦ ጎይታ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ሓትናን ከዓ ነፍሰ ማዕረፍ ኦ ካብ ሓጢኣት ንፅኾንካ ጎይታ መሐረና ኦ ካብ ሓጢኣት ንፅኾንካ ጎይታ ርዳእና ልማናና ከዓ ተቐበለልና ክብርን ምስጋናን ፍጽም ማዕርግን ቅድስናን ንዓኻ ይግባእኒ ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቑዓት ግበረና ብምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ንሕና ንዝበደሉና በደሎም ከም ተሓደግናሎም በደልና ንዕሳናን በደልና ክፋድሕነና ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሚን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ናቐደም ደሊኸ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስፈካዋ ንስብርክቲ ኢኺ ፍረ ከርስኹን ብሩይ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሚን ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንክ ወላዲት ኣምላኽ ኣደ ክርስቶስ ሰላም ንብለኪ ሓጢኣትና ምንቲ ክሓድገልና ናብ ፍቅር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክና ቅድስት ድንግል ማርያም ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምነልና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንተ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምነልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክና ኩሉ ዓዘኽና ሰላምታ ነቕንበርኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምንቲ ክሓድግልና ተዘክርና መእተው ጸሎት ሃይማኖት ኦ ወዲ ሓቀኛ ብርሃን ንኽበርኪ ኦ ቅድስቲ ድንግል ወላዲተ ኣምላኽ መድኃኔ ዓለም ስለ ዝወለድክናን መጺኻ ነፍስና ስለ ዘድሓነና ነመስግነኪ ኦ ጎይታና ንጉስናን መድሓናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሐዋርያት ንገሶም ሰማዕታት ኣኽሊሎም ጻድቃን ኣዕልልቶኦም ቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና አሜን The Orthodox Creed, we believe in one God, God the Father, the Almighty, who created heaven and earth and all things seen and unseen. We believe in one Lord Jesus Christ and the only begotten Son of God, begotten of the Father before all ages, light of light, true God of true God, begotten, not created, of one essence with the Father, by whom all things were made, who for us men who and for our salvation came down from heaven and was incarnated of the Holy Spirit and of the Virgin Mary and became man. And he was crucified for us under Pontius Pilate. He suffered and was buried. And on the third day he rose from the dead according to the scriptures and ascended
into the heavens and sat at the right hand of his Father. And also he is coming again in his glory to judge the living and the dead, whose kingdom has no end. Yes, we believe in the Holy Spirit, the Lord, and the life giver, who proceeds from the Father, who with the Father and the Son is worshipped and glorified, who spoke in the prophets, and in one holy Catholic and one apostolic church we confess one baptism for the remission of sin. We look for the resurrection of the dead and the life of coming age. Amen. O ጎይታ ጸሎትና ሰማያት ኃጢአትና ሀደገልና ክሪያላይሶን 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 Lord of hosts, heaven and earth are full of your glory and honor. Have mercy on us, O God the Father, the Almighty, the Holy Trinity. Have mercy on us. O Lord, God of hosts, be with us, for we have no helper in our hardships and tribulations of you. Our salt, redeem, and remit, O God, our transgressions, those which we have committed, those we have committed knowingly, those which we have committed knowingly, and those which we have committed unknowingly. The hidden and the manifest, O Lord, forgive us for the sake of your holy name which is called by us. Let it be according to your mercy, O Lord, and not according to our sins. በከመ ምሕረትከ አምላክነ ወአኮበከ ናበሳን በከመ ምሕረትከ አምላክነ ወአኮበከ ናበሳን በከመ ምሕረትከ አምላክነ ወአኮበከ ናበሳን ኦ ጎይታ ብቕዓት ግበረና ምስጋና ከምዚና ክንፅልብ ሰማያት ትነብር ኣቦና ነበር አባና ስምካ ይቀደስ መንግሥትከ ትምጻእ ፈቃድከ በምድር በሰማይ ከምኡ ድማ ያዳት ጌታ ለማህበርና ምሕላን የጽና በደሎም ከምዝሓደግናሎም በደልና አላልሰና ፈተና ይከትወና መንግስትን ኃይልን ይቀርብልአለም ወዘተ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክበክቶ ሁልና ከድንግል ይኸይል ስጋሆም አደ እግዚአብሔር ጠባኦት ወይታ ሰራዊት ሰላም ለክለኹም ምስብካ አንስት ዘብኪ ፍረ ከርሥኹም ብርኩይ ኦ ምልዕተ ጸጋ እግዚአብሔር ምሳፍሪ ኦ ፍስሕቲ ደስ ይበልኪ ኃጢአትና ሰሪልና ናፍርቱ ወድኸ ኢየሱስ ክርስቶስ ምንታና ምሕረት ለምንልና እሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ተግባርኩም ካ ሓሳብኹም ብኩሉ ዋሳትና ዝሓትሐናዩ ስራር ቁርኹም መከር ሰብን ስለ ዝኾንካ ምንቲ ትቅዱስም ካይልካ ተዓረቕና ንክደገልና ወኣምላኽ ብሰላም ክንሓድር ሰላማዊ ትልትሃበና ነብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና
كابل فاتن كابل فتنا صلاة كحلونا كأنا سلامة أكل أخذنا سجام برهان تمت قصد غن حلوة دفع إسانا نملكنا مدحنا يسكر ستبون مسؤول كبن وكاسين درمان ذل كما عرف من زغن وهبت من فسك بسمس كان يجب على كحج نزل علم علما أمين لحنا وسكر ساعات صلاة أو بيت محرنا حرت كونا بزحلنا أرمي وسكر ساعات جديد أبسماينا مدرم خبر السجل الكاكل سوس من أملاكنا وعنا ويتقلس من زمرة مسنات من الأخر برهان فمعنا تقدم يوم حتى تنياتات النهر حتى بن الساعات من السدي وكنا برمبر من زي كذا من تسبين دلة تصاص ما يكرهون كلهم نبغى تتعلم أو بيت أبدا سعودي أنا كل ساعات لما أنا نتعلم وتناك أنا على إجازات كان قبل عنا من فسنا قد سجانا من حساباتنا ننسى تنيسنا ومسمى معنا فوق ساعات حدنا حدا قلنا كان كل خف عادة نسكات البر أنا بلونا نكون قبض لسان ملاك حلونا نودت نت كنا مرمنتي نبت زي مرمرن زي وسنة تتكلم بس حد لنا إسخان زل عالم بركة أمين أو بيتا بقعات ورنا مسكنا كم جيلنا خنسلك سماعات نقرأ قلنا سمكاي كدس من الصلاة مثنا قال كم تعب سماعكم الإمام بريكم نعلت مكبنا على مهابنا نعم تبدلنا بدلهم كم خرجنا لهم بدلنا نحسنا لقلنا كفارحنا نمبر فتنايت كوني من قشتن حيلين كبرين زل عالم نتكايما أمين وزتي مريم بناك بس جبريل ملا سلام تا سلام لكلكم إحنا غادن كلي في سجافهم دين كلي في أدي جاب يتصوات بيتا سراوي سلام لكلكم سرك عن سبرتي خطرة كرسون ربي أو ملتا سجى جاب ير مساقي أو في الست دسي بالكي حتى أتنا سري إننا نفرت وردفي يسوع كرسوس من تانا محرت لمن لنا آمين أو بيتا محرت قبل لنا التفات ورد رهان قد قاد ما بلا نفسنا يكون تيد إحنا محرت كم ساعة حبسنا حيا ونتكاي جلس هو بيتها كل ستة حلونا كنت تزرب قيد ما تقبلنا أما نقولنا من بخان سلام كبير التجاجينا وقت مرست النسخة خم أتقول رزق ببتغان سجد كلنا نبغى زونا لجزء سمعنا بخامات تصور حتياتنا تعجز النسخة كما يجاب يرام لغنا نسخة محاريغا اسمها هاري እግዚአብሔር አምላክን ሰማያት ነበር አቦና ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከማሁ በምድር ይኩን የዕለት ምግብና ሀበነ ሀበነ ንሕነ ንበድልና በደልን ከምንሓደግና በደልና ንዑሳና እንደገልና ካብ ክፉ አድኅነና እምድኅረ ፈተና ኢተትወና መንግሥትን ኃይልን ክብርን ንዘለዓለም ናትካ ኢማ አሜን። ኦግዝእቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕድና ከድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጽባኦት ጐይታ ሰራዊት ሰላም ለክልኹ نسخي كابان السبرتيغي فركرسون ورغي وقوم التسجى الجابير مساخري وفستي بأسبلكي حتى أبناء صريلنا نفت ودخي يسوس كريستوس من تانا محرات لمن لنا أمين إسراف الجزير والدعب سلزبان كان بزعلم زبتر جلسكا يدك ساب كان خنن كتابين كاقان حرياتك سنات تنسرائي خمو نعين واريخا بلسعب سنات كابن زخم دعم تنسرائي كتلر فقال كاتجلسكا كما خاك محارم كل سنة أملاكنا الحجر ما كم زبور خائر بللنا كم عبيت معرض كادم عبس أنا دمسس لمن كل ساعة نزل علم علم يزيني ولا تنبر أملاكنا بملاتة مسكن تودسنا كل ما درك زخنا الدرج كنعتو زعدل كان نسغايغا مسكنا بسنانا سرنا سرك مسكنا بمشكل كان سغنا كلنا محسن تان لما نتقبل سمام كان سول سنا جنا ما عذاب امنت عبنا نقولنا بزي نجنا بزي سؤالات بزي ما انكفن حلنا قرنا كم من دلحاس نعين تنال ما كاب نقعات نفسنا كم نحتيات متاد حمد صلاة كلهم نتوم كفترة عالم زسمر خامسا بأخذ لحنا حوسنا
بحاد ودخا مسون زمان فز قدس المسكانا صنعات بوتول لك من كل ساعة نزل علم علم يزين وزلفني ولا አሜን በእንተ ሥላሴከ እግዚኦ ተሳሃለነ በእንተ ሥላሴከ እግዚኦ ተሳሃለነ በእንተ ሥላሴከ እግዚኦ ተሳሃለነ ህላዌከ እግዚኦ ተሳሃለነ በእንተ ርደትከ እግዚኦ ተሳሃለነ በእንተ ትስብእትከ እግዚኦ ተሳሃለነ በእንተ ልደትከ እግዚኦ ተሳሃለነ እንተ ማሰና ዘጾረከ እግዚኦ ተሳሃለነ ማይዳዊሃ ለገሰሳከ እግዚኦ ተሳሃለነ ታራኪሃ ለሐቀፋከ እግዚኦ ተሳሃለነ እንታባቲሃ ለሐጸናከ እግዚኦ ተሳሃለነ እንተከናፍሪሃ ለሳማከ እግዚኦ ተሳሃለነ እንተ ዘባና ዘሐዘለከ እግዚኦ ተሳሃለነ በእንተ አጋሪሃ ለአንሰሰዋ ምስሌከ እግዚኦ ተሳሃለነ በእንተ ግዝረትከ እግዚኦ ተሳሃለነ በእንተ ጥምቀትከ እግዚኦ ተሳሃለነ በእንተ ጾምከ እግዚኦ ተሳሃለነ በእንተ ሕማምከ እግዚኦ ተሳሃለነ በእንተ ትእዞትከ እግዚኦ ተሳሃለነ በእንተ ጽፍዓትከ እግዚኦ ተሳሃለነ በእንተ ዘሰለቡ ክዳነከ እግዚኦ ተሳሃለነ በእንተ ቅስፈትከ እግዚኦ ተሳሃለነ በእንተ ቁርአትከ እግዚኦ ተሳሃለነ በእንተ ቀኖትከ እግዚኦ ተሳሃለነ በእንተ ስቅለትከ እግዚኦ ተሳሃለነ በእንተ ሞትከ እግዚኦ ተሳሃለነ በእንተ ርግዘተ ጎቦከ እግዚኦ ተሳሃለነ በእንተ ውህዘተ ደምከ እግዚኦ ተሳሃለነ በእንተ ግንዘትከ እግዚኦ ተሳሃለነ በእንተ ዝህርከ እግዚኦ ተሳሃለነ በእንተ ብካያ ለእምከ እግዚኦ ተሳሃለነ በእንተ ሐዘና ለእምከ እግዚኦ ተሳሃለነ በእንተ ገዓራ ለእምከ እግዚኦ ተሳሃለነ በእንተ ትንሣኤከ እግዚኦ ተሳሃለነ በእንተ ዕርገትከ እግዚኦ ተሳሃለነ በእንተ ሥጋከ ወደምከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ
እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ዘወረድከ እምሰማይ በእንቲአነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ኦ ዘሰከከ ውስተ ጎል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተጠብለድከ በአጥርክት በእንቲአነ ስማነ አምላክነ ወመድኃኒነ ኦ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተገዘርከ አመሰሙን ዕለት በእንቲአነ ስማነ አምላክነ ወመድኃኒነ ኦ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘልከ በበርቅ በእንቲአነ ስማነ አምላክነ ወመድኃኒነ ኦ ዘተአዘዝከ ከመ ገብር በእንቲአነ አምላክነ ወመድኃኒነ ኦ ክርስቶስ ተጠመቀ በዮርዳኖስ በእንቲአነ ስማነ አምላክ
ጾም ከ40 መዓልተ ወ40 ሌሊተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ስምዐነ አምላክነ ወመድኃኒነ ክርስቶስ ዘዐረይከ ሐዋርያተ በእንቲአነ ስምዐነ አምላክነ ወመድኃኒነ ክርስቶስ አንሰሰከ ውሳለም በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስምዐነ አምላክነ ወመድኃኒነ ክርስቶስ ገራዳኢከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስምዐነ አምላክነ ወመድኃኒነ ክርስቶስ አሰሩከ ድኅሪተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሰሐቡከ ከመ በግዕ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘትሕቱከ ከመ ሰራቂ ወፈያት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘጠፉከ መታህትከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሰለዉከ ክዳነከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስምዐነ አምላክነ ወመድኃኒነ ክርስቶስ ተኳራይከ ርእሰከ በእንቲአነ ስምዐነ አምላክነ ወመድኃኒነ ክርስቶስ
ዘአሰቄጸሉ ከአክሊለ ሶክ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአጽፈሩ ከመስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነው ከደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሰቀሉ ከዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩ ከቢያዘ ምስለ ሐሞት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተአገሥከ ጽልመተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥህም ከሞተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘርገጹ ከግቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዛውረዱ ከመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙ ከዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘወደዩከ ውስተ ዘይር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ዘፈኖ ከመንፈሰከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ
ትኮንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ክርስቶስ ወካዕበ ናስተበቅዖ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቅዖ ንወዲ ስብሐት ተአምሪሃ ብዙኃ ለእመጸባዖት ንጉሥ እለ ትነብሩ ተንሥኡ ወእለ ታረምሙ አውስኡ በቃለ ስብሐት ጽምኡ ተአምረ ድንግል ከመ ትስምዑ አዜ ኩሉ ማረነ ኦ ወልድ ዋሕድ ኢየሱስ ክርስቶስ ተሳለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ በጊዜ ምዳኔ ወሐዘን እስመ ዘእንበሌከ ኃይለ ወለጻድቃን
ትምህሮም ለነሰ ለለ አልብ ምግባረ ሰናይ ለእመ መሃርከነ ወተአሚረ ትሰመይ ማርያም ሃሌሉያ ሃሌሉያ መንፈስ ቅዱስ መሐሪ ተዘከረነ መሃረነ አብ ተሰሃለነ ወልድ መንፈስ ቅዱስ መሐሪ ተዘከረነ በሳልከ ሃሌሉያ ሃሌሉያ መንፈስ ቅዱስ መሐሪ ተዘከረነ ለከ ንፌኑ ስብሐተ ወለከ ነዐርግ አኮቴተ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ በብዛ ምሕረት ወፈኑ ሳህለ ከላሌነ ውእቱ ሳህል ሃሌሉያ መሐረነ አብ መሐሪ ወተሰሃለ ኢታጥፍአነ ዘዘኪረከ ዘትካል እስመ መሐሪ አንተ ይፄውኡከ ሰማይ ወትረ ከሃሊ ዘውስተ አድኖክ ዘውስተ አድኖ አምላክነ ጻድቅ እስመ ጽድቅ ቃሉ ንስአሎ ፈኑ ለነ ሳህሎ እስመ አብ ያክል ለዘሳሎ ሃሌሉያ
ሎቱ ይደሉ ሃሌሉያ አኩየት ሎቱ ይደሉ ክርስቶስ እግዚአ ኩሉ ሃሌሉያ ሃሌሉያ መኑ ተስፋየ እግዚአብሔር ምሳሌከ እግዚኦ አማሐጽን ነፍሰየ ሀበ አምላከ ምህረት ሀበ ንጉሰ ስብሐት እምኩሎ ምግባረ እኩይ አድኅና ለነፍሴ አመሃት ነፍስየ አመሃት ነፍስየ አመሃት ነፍስየ ኩሉ ምግባረ እኩይ አድኅና ለነፍሴ ሀበ አምላከ ምሕረት ሀበ ንጉሰ ስብሐት በእግዚእ ወአምላክየ ነፍስየ እምኩሉ ምግባረ እኩይ አድኅና ለነፍሴ ንሳሎ ናሰምሮ ዘይክል ኩሎ ዋልዎ ዘይሳነው ክህዳያን እና በላይ ምንድዋ
ልሳን አምላከ ነዳያን ናዛዜ ዙናን ናቤከ ተማይፀን ለኩሎ ዋልዎ ዘይሳኖ ወተስፋ ቅቡፃን ነሃቤከ ተማህፀነ አቀብከነ እምነግሥከ ሰርክ እቀበነ እግዚኦ እምሰርክ እስከነ ወበከመ አቀብከነ እምነግሥከ ሰርክ እቀበነ እግዚኦ እምሰርክ እስከነ አቀብከነ እምነግሥከ ሰርክ እቀበነ እግዚኦ እምሰርክ እስከነ ተሰአልከ እግዚኦ ምሕረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዝራተ ወከፍ ምህላነ ሰላመከ ሀበነ እማእከሌነ ሜት ማተከ ምንየነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸልይ በእንቲአነ ሀድዎ ገመድዎ ወዘረው ሥጋው ከመ ሐመድዎ ወሰድዎ ሀበ ሰብአነ ነገሥተ ምድረ አንሥአ ሙታን አባ ጊዮርጊስ በሰላም አለ ወመንግሥተ ክብር ወረሰ ሳርየነ እግዚኦ ሳህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት እንኡንስግድ ኩልነ ሀበ ማርያም እምነ ባርከኒ አባ እሳን በረከትከ በእንተ ሰላማ ለቅድስት ቤተ ክርስቲያን ባርከ
በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሳዊ ገብርኤል አብሰራ ለማርያም ወይቤላ ትወልድ ይወልድ ወይነግስ ለቤተ ያዕቆብ ለዓለም ዋልቦ ማለት ለሰላም ምሃቤ እንቲአየ ሰናይተ ርግብ ማዛፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልከ ለዓለም ወለዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ሰላመ መንፈስ ቅዱስ የሃሉ ማእከልከ ونسجد ونبني لاتي ونتفسى ونتعصي باتي اسمع أملاكي تي دنقلناتي عقليتي ذاتي إيتي تنبيتهم لنبيات مقصص بكتهم لهوريات أمم لسماي وهتهم لملائك لاتي يدلهم كبر وسبحات ولا ولدا أملكو وسجدت بمدر وبسمايات بابا وبكلايات لعلم ለእግዚእነ አምላክነ ወዳንደ ኢየሱስ ክርስቶስ ወትረ ይሃሉ ማእከሌ ነው ማእከለ ኩልክሙ ህዝበ ክርስቲያን
Michael, Maren Christos.
ክርስቶስ በእንተ ሚካኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
መልኪ ኢይጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርተ ማርያም እምከ እግዚኦ ምሕረትከ በላዕሌነ እግዚኦ አድርር መዓትከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርፍ አርብርቲከ ወመዓትከ እግዚኦ አይርፍ ነሳቡነ አንቶኒዮ እግዚኦ ቀቦሙ ለጳጳሳቲነ አቡነ ቀርዮሶስ ሽኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኩም ማዕፀ ኳዕኳ ሓብሉ ክፈተኩም ኢልካና ኻሞ እዚ ቃል እዚ ተስፋ ገርና ኢና ክንልምንን ክንፅዋዓካን ፀኒሕና እማ ኣምላኽና ከም ቃልካ ግበረልና ጸሎትና ምህልላና ጾምና ሱባእየና እስኻ ትሪኦ እስኻ ትቕበሎ ጾምን ጸሎትን ሱባእየን ግበረልና ከምቲ ኣነ ዝፈትዎ ጾምሲ እዚ እዩ ዝበልካ እስኻ ትፈትዎ ጾም ምስና ምግባር ዝተሰነየ ብጸሎት ዝተሰነየ ጾምን ጸሎትን ሱባኤን ኩሉ ነቕርቦ እስኻ ተቐበሎ መዓዝ ዘቑርር ምሕረት ዘውርድ ግበረልና ኣብ ሕማም ዘለዉ ኣስማቶም ንፈልጦም ዘይንፈልጦም ኩሎም ብጸሎት ዘኩርና ዝበሉና እስኻ ንኩሎም ኣስማቶም ትፈልጦም ኢኻ እሞ ኣብዘት ዘለዉ ብፅሓዮም ሕማሞም ፈውስ ስቓዮም ኣቕልል ኣምላኽና ኣብ ሓዘን ዘለዉ ጸናንዓልና ጠምዮም ጸምዮም ዘለዉ ምስዓልና ስጋ ኣብ ነፍሲ ተኣስር ፍትሓልና ፋሕ ዝበሉ ኣክበልና ኣብ ፀባ ዘለዉ ኩሎም ድማ መሰረ ፍጠረሎም ወሊድና ንዕብዮም ዘለና ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባረኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና ኣብ ወፍሪ ዘለዉ ድሓን የትወልና ኣብ መገሻ ዘለዉ ድማ ድሓን መለሰልና ነዚ ጾም እዚ ድማ ኣምላኽና መገዲ ንስኻ እንሕዘሉ ናብ ቅዱስ ስጋኻን ክቡር ደምካን እንበቕዓሉ ጾምን ጸሎትን ሱባኤን ግበረልና ብልምድን ባህልን ዘይኮነስ እንታይ ደኣ ብእምነት ተመሊእና ብቅዱስ መንፈስካ ተመሪሕና ክንጾሞም ኣምላኽና ዝጎደለና ዝምላኣሉ ህይወትና ዝቐንዓሉ መገድና ዝጽብቐሉ ግበረልና ወደተወሳኢናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ንዝዓረፈ ወድና ናህቦም ናይ ነፍሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣቐምጠልና ኣብ ሓዘን ዘለዉ ድማ ጸናንዓልና በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእኽትኻ ሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማህበና እና ንትበደሉና በደሎም ከም ዝሓደግናሎም በደልና ንዑሳና እንደገልና ካብ ክፉ ኣድሕነና እምበረ ፈተና ይቅረበና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ቀዊዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ይኺ ብስጋኹም ድንግል ይኺ ኣደይ እግዚአብሔር ጽባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክተ ይኺ ፍረ ከርስኹም ብሉ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክሰረየልና ነፍርቶ ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ
ይበልኪ እግዚአብሔር ምሳኺዩ ንስኺ ካብ ኣንስቲ ብርክቲኺ ረኸብሱ ምኑሩቕ እዩ ክርስቶስ ወድኺ ለምንልና ኃጢአትና ንስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም አሜን እግዚኦ ተሳለነ ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንንጹሓን ሃዋርያትካ ነዚ ንስኻትኩም እትሪእዎ ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግና ካይረኣዩ ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግና ካይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣዛንኩም ምጻትዮም ዘለካዮም ንዓና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ويسجدوا كأنه كلهم بهاوت لأحزاب اسم لእግዚአብሔር መንግሥት ووئته يقننه لأحزاب ويسجدوا ቅድሜሁ ኩሎሙ በሃውርተ አሕዛብ እስመ ለእግዚአብሔር መንግሥት ወውእቱ ይኮንኖሙ ለአሕዛብ ወይሰግዱ ቅድሜሁ በአውርተ አሕዛብ እስመ ለእግዚአብሔር መንግሥት ወውእቱ ይኮንኖሙ ለአሕዛብ ሰግዱ ቅድሜሁ ኩሎሙ በሃውርተ አሕዛብ እስመ ለእግዚአብሔር መንግሥት ወውእቱ ይኮንኖሙ ለአሕዛብ
ወይሰግዱ ቅድሜሁ ኩሎሙ በሐውርተ አሕዛብ እስመ ወዲሰብ መወዳእቱ እንተፀበቀይ ኣምላኽና መወዳእታ ኩልና ፀብቐልና እዚ ፆም እዚ መገድኻ መትሓዚ መንፈስ መቕበይ ዝተኣዘዝናዮ ድማ መፈፀም ግበረልና ካብ ልምድን ባህልን ወፂና ብእምነት ተመሊእና ብመንፈስ ቅዱስካ ተመሪሕና ክንፀሞ እሞ ኣብዚ ኣብ ምድሪ ሰላም በረኸት ኣብ ሰማይ ድማ ህይወት መንግስተ ሰማይ ክንረኽበሉ እስካ ሓግዘና
اتزنبب قال كارم أملاخنا نعنا إمو نعنا مخان فريدنا رما كند حدا 300 سنة إفرابي وطنا مفرير لوس حق زنا كدس እግዚአብሔር أملاخنا ወደ ተወሳይና ካብርሃነ ትንሣኤ ካድማ ብድሓነ ሰላም ኣብፅሓና ነብሲ ወድና ንሓውናን ባርያኻ ንኸም ናይ ነብሲ ዕረፍቲ ሃበልና ብፅባል ኣቦና ኣብርሃም ኣቦና ይስሓቅ ኣቦና ያዕቆብ ኣንብረልና ዝሓፀኑ ድማ ፀናንዓልና ኣምላኽና ናይ ደቅና ፀፅቡቕ ሪአና ጠጥዑ ምስማዓና ዝወለደ ኩሉ ይሕጉሰልና ካብ ሓዘን ናይ ደቅና ድሕነና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን نعلت مجبنا لما هبنا نحن نزودلنا بدلهم كم زحلقنا لهم بدلنا نبسنا دقلنا فالحنا النمبر فتنا يتأتونا من قسن حيلن كبرن نزل علمنا تكاي مامين عوزت يا مريم بناك كريس كبريم ملا سلام تا سلام لكله بحلنا خدن قلي خي دسقاهون دنقلي خي على الجاكير سماوت ويتا سراوت سلام لكله نسغي كابان السكرتي غي فركرتهم برغيو قوم لتسقى زيابير مساقي وقوفست الأسبالكي حادياتنا سريالنا نفت ودغي يسوس كريستوس منتانا محرت لمن لنا أمين وانجل منقس መንግስት ሰው ጽድቆ ዛውፌን አውፌኩ ኮሁ የዲያቆን ሰማያ ግሪባለሙ መኖተንሱ አውደጀ ቹሪዮስ ኦጎይታ ካብ ወንጌል ሉቃስ ወደ መዝሙሮን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ሉቃስ ምዕራፍ 17 ካብ ቁጥሪ 11 ክሳብ 19 ኮነ ድማ ናብ ኢየሩሳሌም ክኸይድ ከሎ ብመንጎ ሰማርያን ገሊላን ሓለፈ ናብ ሓንቲ ዓዲ ክኣቱ ከሎ 10 ለምጻማት ተጓነፍዎ ኣብ ርሑቕ ደው ኢሎም ከዓ ድምፆም ዓው ኣቢሎም ዎ ኢየሱስ መምህር መሓረና በልዎ ንሱ ሪእዎም ኪዱ ርእስኹም ንካህናት ኣርእዩ በሎም ኮነ ከዓ ክኸዱ ከለዉ ነፅቡ ካባታቶም ሓደ ከዓ ከም ዝሓወየ ምስ ረኣየ ድምፂ ዓው ኣቢሉ ንኣምላኽ እናኣመስገነ ተመልሰ እናኣመስገነ ከዓ ኣብ እግሩ ብገጹ ተደፍአ ንሱ ከዓ ሳምራዊ እዩ ኢየሱስ ግና ዝነፅሁስ 10 ደይኮኑን እቶም 9 ደኣ ኣበይ ኣለዉ ጀካ ዝኻልእ ዝዓልየቱስ ንኣምላክ ክብሪ ክህብ እተመልሰ ዶ የልቦን ኢሉ መለሰ ድሓር ከዓ ተንስእ እሞ ኪድ እምነትካ ኣሕወየትካ በሎ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ሽታን ዘነግ መስዋዕ ዘሰርክ ዘነገሮም እግዚእና ኣምላክን መድኃኒነ ኢየሱስ ክርስቶስ ምድረ ትንሣኤ ሙታን እምቅድመ ዕርገቱ ሰማይ ሳይሉ ወምሕረቱ ይሓሉ ምስለ ኩልና ህዝበ ክርስቲያን ومثل نفساتا قرتك وإماتك ومثل قبرك نهم لعالم عالم قدوس Say
زي تفرق حدث كاب تزاد كار ما سحتات تفأنا تتفر لخايب ما تودغان تبجخايو أو بيسام أنت زين إحنا برد كان مسكنا كاليا ምስጋና ማህሌት ኩሉ ሰዓት ዘመስግኑ ካይኻ ኦ ጎይታ ዛጋል ሲባ ቆዴትን ማህሌትን ኩሉ ሰዓት ዘመስግኑ ካና ኩሉ ምስጋና ይቅድም ሰዓት ነበረ ናትካ ቃል እናትካ ምክር እናትካ ጥበብ እናትካ ምጽሓን ዝለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እዋእቲ ባህሪ ሰብ ንምድሓም ስጋት ተከጸቃል ካብ ኣሩታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ ስለዘብ ጎይታ ንሕና ባረትካ ንውድሰካ ኣሎና
كم مغلبنا نسال ساكزي وداسي نقربل كالنا نفس تخطات زري يجنو من فشل زي بلينتهم تسرد زقبلهم من زردهم من نتهم رقرق حتى وحيتهم ساقي ملحني يتميات زحلن كفعات وقال اللهم عاركم منان صار كان زمسكر اللهم نمسح المدار يوم نسلك نزت وسماي مبلات كدان زغتا ما زعلنا تامران كان امنتين قائما بسينا تسقان حيل كنت تغلب تكريسان قنو مرازل وقويتاك عرفنا كل ساعة ناقلنا ودسنا ابو امثال من قصة قبل باتنا نفلت علنا باخام فقر ودخلتنا يسنبو مسكانا نصنع تنزل كان زل عالم عالم بأنتي تفكر والدك اجزينا يسوس زبطوا لك سبحان العالم ملائكة السماء بكدانك قالوا سلسفا قالوا بأمانيال سمو بماريام ولادت لمننا محر أملاك محرنا يقربها لأملاك ربللنا أملاكنا أبديتك ترخبنا زصلنا يصلوات تمهللنا يمهللا سخا تقبللنا زصم زدم أملاكنا سخا تريو سخا تقبلو صمن صلوتن قبرلنا يعينتنا كاب حماء مرآي لبنا كاب حماء محسا لساننا كاب حماء مزرا أعزاننا كاب حماء مسمار أعداؤنا كوي تكبار كم مكبار أعقارنا ونبرو خصوة كم مخادات سمنا قدس እግዚአብሔር አምላክና ወደ ተወሳይና ካብርሃነ ትንሣኤ ካድማ ብድሕነ ሰላም ኣብፅሓና በረኸት ኣዴና ቅድስት ድንግል ማርያም ክፈለና ነፍሲ ባርያኻ ናሆም ናይ ነፍሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣቐምጠልና በረኸት ኣዴና ቅድስት ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ቐመ ሃበና ንሕና ንዝበደሉና በደሎም ከም ዝሓደግናሎም بدلنا نعمسانا انتقلنا كاكوفا دحنا نمبر فتنا يتتون منقستن حيلن كبرن نزل عالمنا تكايم أمين وزتي مريم بناي قدس جبريل ملا سلام تا سلام لك له حيلنا خدن قليخي بسكاخ وندن قليخي أدي جابير سباوات ويتا سراوي سلام لك له يسخي كابان استبرختيخي فركر سوء برغيو أملتا تسقى جابير مساخيو أوفستي داسي بلكي حتياتنا سريلنا نفتو ودخي يسوس كرسوس منتانا محرات لمن لنا آمين ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒድኩም ከመይ ምሲኹም እግዚአብሔር አምላኽና ዝተመስገነ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ በቲ ዝገበረልና ከነመስግኖ ብእንደልዮ ክንድምኖ ብዝኣበስናዮ ድማ ኣምላኽና መሓረና ይቕረበለልና ክንብሎ ናብ ቤቱ ዝኣኻኸበና ክብርን ምስጋናን ንዕኡ ይኹን። ድለዩ ክትረኽቡ ለምኑ ክወሃበኩም ማዕፀው ክሓብሉ ክኽፈተልኩም ኢልና እሞ ነዚ ቃል እዚ ተስፋ ጌርና ኢና ክንልምን ክንፅውዕ ፀኒሕና እሞ ኣምላኽና ድማ ከም ቃሉ
لمنانا كسمى نخوخ حنا دما كخفت سناي فقادو يقنلنا أبزا سعزئة أب حمام زلو أب سببا زلو أب سقم زلو بزحات اللومو زيابير أملاخنا نتوما أب حمام زلو فوسا محرتو نتوما أب سببا زلو دما مسترها يفتر اللوم قدم بيلنا ونجل لقاس معرف 17 كاب قطر 11 كساب 19 أنبيبنا نرنا دقيمة خنبوبئة كنا دمان أب يرساليم خيد كله بمنقى سماريان قليلان حلفين نبحان تعدي خاط كله 10 لمس أما توغانفوه أبرحق دو إلم كا دمس أم عواب بلم وإيسوس ممهر محرنا بلوه نسرئوهم كيدو نخانات أرئيو رسخهم أرئيو بلوم كنا دماك خد خلو نسخو كباتاتهم حدا كم زحوية كم مسرعية دمس عواب بلون أملاخنا أمسجنة تملسة إن أمسجنا كا أبغرو بقصو تدفئ نسخة سامراو إيو يسوس جنا زنسخوس 10 تديكونن እቶም 9 ደኣ ኣበይ ኣለዉ ጀካ ዝኻልእ ዝዓልየቱስ ንኣምላክ ክብሪ ክህብ እተመልሰ ዶ የልቦን ኢሉ መለሰ ድሓር ከዓ ተንስእ እሞ ኪድ እምነትካ ኣሕወየትካ በሎ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ከም ፈቃድ እግዚአብሔር ኣምላኽና نتنزلوانا قرب دقايق قصري 17 اتهم دنتهوس 10 ديكونون اتهم 9 دقا أبي اللو زبل مريح قال قرنا كنزار ربنا مو أملاخنا أباي حديرو نقول لنا كمهرنا كجنحنا كجسسنا أنا دمانا تنبر ناتي كي زارب كلكم أبصلتكم ذكرني تأني سمعوا قالوا دما قال سماين مدرن زفت أرى مخانو فريتنا تردينا نسمع أملاخنا كلنا ناي منفس مساختي أأذاننا يخفتلنا إتهم زنزهوس 10 ديكونون إتهم 9 دقا أبي اللو كابتي قطر 10 حدا انت دارينا يو ويتانان أملاخنان مرحنينان إيسوس كريستوس نبي يرساليم خيد كله بمنغو سماريان قليلان حلفين محلاف قويتا سئل كاي كونن مخاد قويتا دما سئل كاي كونن نبي يرساليم خيد كله بمنغو سماريان قليلان كحلف زد ليو كحلف دما زقدسو انتا ايو كنبل كلنا نابحان تعدي خاات تخلو 10 لمس امات توغانفو ابرحق دم ويلم كا دمصم عواب بيلوم وإيسوس ممهر محرنا بلبو بمنغو سماريان قليلان كحلف كله نابحان تعدي كأت كله 10 لمس أمات توغانفو واي قفن كوينا تراخبنا زي حسبنا يو إذن يسبيو أملاخنا قنا نعتاتهم قفن كون خليو أملاخنا قنا بوز خدو إذن لمس أمات زياتهم أبوكم زلو إذن لمس أمات زياتهم دما بوكم كم تخدو فليتيو بتي مجدتي زخده بعشرتي دما كلهم دمسهم عاو بمبال أو كريستوس إيسوس ممهر محرنا
እናበሉ መሐረና በልዎ መሐሪ ምዃኑ ፈዋሲ ምዃኑ ኣቐዲሞም ዝፈልጡ ዝነበሩ እዮም ማለት እዩ ንሱ ድማ እንታይ ኢልዎም ኪዱ ርእስኹም ንካህናት ኣርእዩ በሎም እሞ ኣብ መገዲ ከለዉ ድማ ነጽሁ ክብርን ምስጋናን ንኣምላኽ ይኹን ናብ ካህናት ኪድ ኢልዎም ኣብቲ ካህናት ዘለዉ ኸይበጽሑ ከለዉ ኣብ መገዲ ከለዉ ግና ካብ ለምጾም ነጽሁ ካብ ለምጾም ድማ ሓወዩ ኣቦታት ኣዴታት ኣሕዋት ኣሓት ሎሚ ካብ ለምጽና ለምጽ ሓጢኣት ካብ ሕማምና ሕማም ሓጢኣት ድማ ንዓይ ንዓኻትኩም ኣምላኽና በዚ ዕለት እዚ በዚ ሰዓት እዚ ድማ ከምቶም ዘንጽሖም ንዓና ድማ የንጽሐና ካባታቶም ሓደ ከም ዝሓወየ ምስ ረአየ ድምፂ ዓው ኣቢሉ ንኣምላኽ እናኣመስገነ ተመልሰ እቶም ፈውሲ ደልዮም ድምፆም ዓው ኣቢሎም ዎ መምህር ዎ ኢየሱስ መሐረና ዝበሉ ክንደይ እዮም ነይሮም 10 እዮም ነይሮም ዝለመንዎ ምስ ገበረሎም ዝሓተትዎ ምስ መለሰሎም ክመሓሩ ደልዮም ምስ ተመሓሩ ግና ከምቲ ክመሓሩ ዝለመንዎ ከምቲ ክመሓሩ ድማ ድምፆም ዓው ኣቢሎም ዝለመንዎ ምስ ተመሓሩን ምስ ተፈወሱን ግና ከመስግን ዝተመልሰ ካብቶም 10 ክንደይ ሓደ ኣቦታት ኣዴታት ኣሕዋት ኣሓት ሎሚ ናብኣቶም ኣይኮንናን ክንጥምት ሎሚ ኣነ ንስኻትኩምን ኣየነት ኢና እቲ ሓደ ዲናስ እቶም 9 ኢና ምክንያቱ እዚ ቃል እዚ ህያው እዩ ኣብ ሰዓት እዚ ንዓይ ንዓኹም እዩ መቸም ዘይተገብረሉ የለን ዘይተፈወሰ የብልናን ሓቲቱ ዘይረኸበ የብልናን ደልዩ ዘይተቐበለ የብልናን ለሚኑ ድማ ዘይተሰምዐ የብልናን ግን ኣነን ንስኻትኩምን እመን ኢና ክንቀበል ክንረክብ ክንፍወስ ዘይልምን ዘይጽሊ ስም ኣምላኽ ዘይጽውዕ የብልናን ሕማምና ምስ ተፈወሰ ዝደለናዮ ምስ ረኸብና ሕቶና ምስ ተመለሰ ግና ተመሊሱ ንኣምላኽ ዘመስግን ተመሊሱ ድማ ከምዚ ሳምራዊ ንኣምላኽ ክብሪ ዝህብ ግና ዳርጋ የብልናን ሎሚ ኣነ ንስኻትኩምን እቲ ሓደ ሳምራዊ ዘይኮናስ እቶም 9 ኢና ዝተገብረሎም ዝረሳዕና ተገብረልና ዝረሳዕና እሞ እዚ ቃል እዚ ሎሚ ንዓይ ንዓኹም ከዘኻኽረና ይግብኦ እቲ ሓደ ሳምራዊ ተመሊሱ ድምፂ ዓው እናበለ ንኣምላኽ እናኣመስገነ ኣብ እግሩ ምስ ተደፍአ ምክንያቱ እቶም ምሕረት ደልዮም ዝለመኑ 10 እዮም ነይሮም እዋ እቶም ኢየሱስ ግና እቶም ዝነጽሁሲ 10 ደይኮኑን እቶም 9 ደኣ ኣበይ ኣለው ኢሉ ሓተቱ ብጀካ እዚ ካልእ እዚ ዓልየቱስ ንኣምላኽ ክህብ ክብሪ ክህብ እተመልሰ የልቦን ኢሉ መለሰሉ
دحارقنا انتاي بلو تنسئمو امنتك احويتك بلو كبرنا عملاق يكون ناي بحقي بامنت تلمينك ناي بحقي بامنت دما نعملاق اندحر حتيتك ملسلو تملسك دما ممسقانا له كقبرك لمينك كتقبل تصويعك مستقبر الكان زحاتتك ايو مستقبل كان نابتي حتى خاز ملسي زحاتتك ايو دما ذهبه زي تملس اندحر كونك انت اغا تبلات سيخا أبوتات أديتات أحوات أحد أملاك لومي نعنا أيو بزس أمزي ززارة بالنازلو أبتي ونجيل ماتيوس مراف حمشته قطرة 4 حمشته انت عايز لنا نسو نخوفاتن نحياوتن صحاي يبرق نصادقانن نحاطانن دما زنام يزنم ايو عند حياوه صحاي تبرقلو እና ሁፋት ድማ ፀሐይ ትጽልምተሉ የለን እና ሐጣን ማይ ዘይዘንበሉ እንዳ ጻድቃን ድማ ማይ ዘዘንበሉ አምላኽና ንኹልና ፀሐይ የብርህ ንኹልና ድማ ዝናም የዘንም ንኹፋትን ንሕያወትን ፀሐይ የብርህ ንሐጣንን ንጻድቃንን ድማ ዝናም የዘንም أما نحنا لومي من إنا أبت مزمور داويت مزمور 206 قصر 13 نتاقبارو قلت إفام رسعوا نمخروين أي تتصبيون إذا تشعت لمسامات شعو نشعو أي دقيق أي ساعات نتكبر أملاك انت أمقرمو رسي أمو أبوتات أديتات أحوات أحد نحناخن سحجي زلنا يا هموتن جزين كوناتيا هذا سعزي أبسد زل على اللو أبسقاي زلو اللو أب كنزا زلو اللو أب إهتا زلو اللو أب سلام أب رهوا أب برهان أب قسانت قالونا أمو نزي زقبري أملاخنا نحنا نمسكن دولونا نأملاخ دو كبري نهب قالونا أما نحنا إذا قال زي تحفلنا لومي إن ما كنمثل نتحادى شامراوي كنمثل بزي تقبرلنا بزي تقبلنا أيو بحتنا تملسلو كل نجر نأملاخ نتاي كنبو تملسنا كبري كنهم ولا تزيهابنا تزي قبرلنا خير شعاطي آخلن ما أملاخي فقاد كايخون تمسجن كنولا إزولنا أبوتات أديتات أحوات أحد أملاخ حجون كنتي بمنغو سماريان قليلان زحلفة بهوتي بهوتكم ببيتكم حلف سناي فقادكم هوتنا أنت حليفو ببيتنا أنت حليفو بهاجرنا أنت حليفو بهزبنا أنت حليفو بقرابتنا أنت حليفو أملاك حلف كله أملاك من تايو أملاك سلامي أملاك هدأتي أملاك عرقيو أما
لومي كمتي بسماريان بجليلان زحلفك لومي بزا بحاتيات زيجك أوت زتبالا شوت نفسي انتاي قبركم بلغنم حلفكم بلغم أنا ستحالفوا كابرس حاتنا من سهل كابرستنا مقداس الله كاب لمسنا لمس حاتيات مفواس الله كلنا لومي لمس حاتيات زي يقولوا بحمام حاتيات دماء زي حمامة ولا حدا يبلنا فواس قنا لنا محر لنا سنسهل لنا زقدس دماء لنا نستقبر لنا دماء نحن تنكون آمس قنتن ما سوتن كنكون يقبعنا نتقبارو سي قلطيفهم رسعوه لما كوجود كوينا رخدنا زلنا كنحمم كلنا أملاخي نبل كابو سبيتال كن ملس كلنا أبغزار ما تاين قبر وايلا نتكل إتم فواسنا حقوسنا بمتاين قلصو بوخاعا بمسة بخالق نجار كابزن الله علي نتكبر أملاك ألتف كامر السعالو أما كين عشوا إذا قال زي لومي نعنا يوم نابزي مسينا زلنا إجزي أبيهر لومي انتاي كبلني إنا أي انتاي كزاربنيو إلنا إنا مسينا زلنا إجزي أبيهر دما يزاربنا له ما كمان كوينا خنكيد كم تحادة سامراوي مسنته مسحوي مستفوسة تمليس دما نعملخ كبري ذهبه نحن دما كل جزية نعملخنا أب حزن أب حجوس أب حمام أب طعنا أب سببا أب رهوة أب كل انت عنقبره كبركنا كان مسجونه سمكال علي بل كنبلا إذا إنا نحنا كنقبر زلنا أما إذا نخنقبر دما أملاخنا نقول لنا انت يقبر لنا يحجزنا أب زعات معرف 15 قطر 14 أتوام هزبك نمشي انتاي كنستين عيلون أقرم رمضو بحري إرتراز أكل بباتر وقيعو نيمان سقام دو كنزبل كم من دقيرو نعتاتو مساقيرو نتوام 430 عمد زساقيوم برايوز قبروم دما عبد بحري زستمه أملاخ رسيعم انتهى يذكروا قرع حملي جبس يذكروا أكلهم سقعهم بحري إرترا سقيرو نرو حسابهم لبهم قنا أبي نرو أب جبس نرو أبوتات أديتات أحوات أحد لومي أكلنا سجانا أبيت كريستيان حسابنا لبنا قنا أبدا خبلاليت علم كابزوس أكل النبل كندئنا بزحاتينا أما نمشي أنت هاي كنست إنايلهم أقرم رملهم إتي زي حلاف حليفو زي الساقرة الساقيرو ليتي خيص المتم بأمد برهان كأتر دما مقوت صحاي كيب برتعم دما بدمنا سقللت الناس للين زي الساقرة زمرحة أملاخ رسيعم نمشين تاي قبروا أقرم رملو لومي مش قانا نادي بزح ولا مقرم رابنا مزح عيني زي بالله منا مسقنو
ناي عين أكيالة تسيرنا لنا نقرم رم لمبزحاتنا إجر زي بالله من أملاك كبر النهابو مركز تسيرنا لنا لومي نأملاك نقرم رم نحرق بزحاتنا أبوتات أديتات أحوات أحد أمس جنتم كونا لنا أمس كان أبو زحلو أمس كان بركة الله حسرت دكو شو عتودن سلسة أوالدن ويكاب ودات ويكاب والد ويكاب بخري ويكاب حساس لدي هذا زي بقولو بعسرتي مسماتو أبونا أيام تايلو بزعبا دكو عسرتي دكها النعب ودها النابل الناس تيخلو تاجزات صغيراتهم عسرتي ميتهم مستوهله أبونا أيام تايلو رحية غمات أن ولادي تيوسين رحيد ما نبذ مريزي آياتو إكزي أبير هذا إكزي أبير وسده سم إكزي أبير أملاكنا زيت مسجنا يخونيلو ناب مدري تدفئو نأملاخ مسجنا كبرنا أملاخ أملاخنا أب كل إذا مسجن أب حزن تمسجنا يوم نسألنا عن ركب أب حمام تمسجنا يوم فوس نركب أب سئنا تمسجنا يوم برخة دما نركب أملاخنا زمررين زمكر زسلمتين زبره زرحقين زقرب زقبت أدما زقنا أملاخي كبر نعيو ترانا عنا تاي نبر ندليو نتسوع عيو تدليو دليو كتروخ بإيو لمنو كبهابكم ما عطاكو حكو حبلو كفتكم سبقوا سيركات المكاخلي كحكو حكايو دما بحال فزعد صبغت لان ايشتي مرأيت كلا تحقبري مصيتا زخي تحقبري زي اخر مصيالكا بحال في مكينه قالته زي اللي اتقالا سق املاخنا غناكم بيكون بعلي يدلي خطرخبو كحكو حكو تكفتو صوعوا دما خسمعو دلي دما خطرخبو لمنو دما خطقبلو إلنا أمو لومي سلا لمصنا لمص حاتيات سلا كل نجرنا سلازي أبا هجرنا أب كبابنا زفرحنا زلو نجاريت كوينات أملاخي أكل كبلنا اتخبابي بخوينات بمر ديكونس بخالق معبالة بسلام كل اللي نافقت سلام ديكونس عاستمقت سلام كنكون لومي وكريستوس انتاي قبلنا محرنا سلام كم سألنا كم محرت كم بر كم بدلنا عايزخيدنا كنو بلين كبعنا أبوتات أديتات أحوات أحد نزي أو نزي أبي وطنا انتاي كن قبل كبعنا حدا نجر لو تخنري اللي كبعنا ساعات كندا يكون خمس سحوي كبلا عيكونا كندي معلت تصيمنا كندي معلت تريفنا الليلكا معلت من سبس عبا يكونن تبلعنا ينوسخ تزي بلعنا دما عينك كندي عمل زي بلعنا حجون أب زيت أمين عيتو بلعي تبهلنا أب ساعات نبلعنا جن كندي حبسام يرفد على ساعات مو مقبيخ نعرف زي كون الناس سمعوا نجار كنعرف فقاد سجا دليت سجا قتيلنا دليت منفس نفس تدليو نفس تسبحلو نفس تفوسلو እግዚአብሔር ድማ ዝኸብረሉ ክንገብር እግዚአብሔር ንኩልና ይሐግዘና ከምቲ ሓደ ሳምራዊ ተፈዊሱ ንምስጋና ዝተመልሰ ንሕና ድማ ኣምላኽና በቲ ዝገበረልና ኩሉ ኣመስገንቲ ክንከውን መንፈስ ቅዱስ ልኢኹ ንኩልና ይሐግዘና ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ እቶም ዝነፅሩ 10 ደይኮኑን እቶም 9 ደኣ ኣበየለዉ እሞ ካብቶም ኣበየለዉ ዝተባሃሉ ዘይኮናሲ እቲ ተገብረሉ ፈሊጡ ከምቲ ዓው ኣቢሉ ድምፁ ስለ ፈውሲ ዝለመነ ዓው ኢሉ ብድምፁ ድማ ንኣምላኽ ኣብ እግሩ ተደፊኡ ዘመስገነ ከምኡ ክንከውን ኣምላኽና ንዓይ ንዓኹም ድማ ፀጉኡ የብዝሓልና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ሰማዕናዮ ቃላት ኣብ ልብና ሓድሮ ሰሚዕና ክንገብር ገርና ድማ ክንጸድቕ
እግዚአብሔር ንኹልና ይሓግዘና። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኩን መድኃኒ ክርስቶስ መድኃኒ ክርስቶስ ብስም ቅዱስ ስምከ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍስ ድኅነት ሥጋ ነፍስ በጃ ኩሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ካል አምላክ በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚኦ ስምዓኒ ናብ ጸሎተ ያድብ ስቃይ ትበልኒ ንባዓተይ እግዚኦ ስምዓኒ ናብ ጸሎተ ያድብ ስቃይ ትበልኒ ንባዓተይ ስደተኛ እየ ትጽላልካ ጋሻ ከምቶም አቦታተይ ኩሎም ስደተኛ እየ ትጽላልካ ጋሻ ከምቶም አቦታተይ ኩሎም ከምቲ ንዚችውስ ናብ ቤተይ ምጻኒ ብዓይኒ ምሕረት ጠምተኒ ከምቲ ንዘችውስ ናብ ቤተይ ምጻኒ ብዓይኒ ምሕረት ጠምተኒ እንተ ተሰምዓኒ ናብ ጸሎተይ ያድብ ስቃይ ትበልኒ ንባዓተይ እግዚኦ ስምዓኒ ናብ ጸሎተይ ያድብ ስቃይ ትበልኒ ንባዓተይ እንተ ጠመትካዮ ኢየሱስ ኣብ መስቀሉ ትድህኒኻ በቲ ቁስሉ እንተ ጠመትካዮ ኢየሱስ ኣብ መስቀሉ ትድህኒኻ በቲ ቁስሉ
እግዚኦ ስምዓኒ ናብ ጸሎተይ አድህብ ስቃይ ትበኒ ንብዓተይ እግዚኦ ስምዓኒ ናብ ጸሎተይ አድህብ ስቃይ ትበኒ ንብዓተይ አምላክ ፍቀደለይ ክነብር ኣብ ቤትካ ከም ዝፈቐድካሎም ንጻድቃን ባሮትካ ብፍጹም ክመስሎም ነቶም ቅዱሳንካ ብፍጹም ክመስሎም ነቶም ቅዱሳንካ አምላክ ፍቀደለይ ክነብር ኣብ ቤትካ ከም ዝፈቐድካሎም ንጻድቃን ባሮትካ ብፍጹም ክመስሎም ነቶም ቅዱሳንካ ብፍጹም ክመስሎም ነቶም ቅዱሳንካ አምላክ ፍቀደለይ ክነብር ኣብ ቤትካ ከም ዝፈቐድካሎም ንጻድቃን ባሮትካ ብፍጹም ክመስሎም ነቶም ቅዱሳንካ ብፍጹም ክመስሎም ነቶም ቅዱሳንካ ነፍሰይ ናብ ኣምላኽ የማቁባ ኣዳወይ እልዕል ናባኻ ካብ ምቕማተይ ተንስየ ኣብ ቅድሜኻ ተደፊየ ኣምላኺኻ እሞ ኣምልኸካ ንጉሲኻ እሞ ኣንግሰካ ነፍሰይ ናብ ኣምላኽ የማቁባ ኣዳወይ እልዕል ናባኻ ካብ ምቕማተይ ተንስየ ኣብ ቅድሜኻ ተደፊየ ኣምላኺኻ እሞ ኣምልኸካ ንጉሲኻ እሞ ኣንግሰካ ነፍሰይ ናብ ኣምላኽ የማቁባ ኣዳወይ እልዕል ናባኻ ካብ ምቕማተይ ተንስየ ኣብ ቅድሜኻ ተደፊየ ኣምላኺኻ እሞ ኣምልኸካ ንጉሲኻ እሞ ኣንግሰካ ራእይ ክብርን ምስጋናን እግዚአብሔር አምላክና ይኩን። ሕጉስ እንተሎ ይዘምር ዝጸበቦ እንተሎ ድማ ይጸልይ ካና ኸም አምላክና ተጸበና እተርሁ ተከበደና እተቅልል ተጸልመተና እተብርህ ተመረረና እተጥዕም አምላክ ምዃንካ ፈሊጥና ናባኻ ብእምነት ክንምለስ እስኻ ግዘና ኣብቲ ንሕጐሰሉ ኣብቲ ሕቶና ዝምለሰሉ ኣብቲ ንደልዮ ንቕበለሉ ድማ ኣመስገንትን መማሰውትን ግበረና ለሚና ምስ ረኸብና ሕቆና ግድዓና ክንበካ ዘይኮናስ ከምቲ ሳምራዊ ክልምን ክፍወስ ዓው ብዝበለ ድምፂ ዝለመነ ምስ ተፈወሰ ምስ ነጽሐ ድማ ዓው ብዝበለ ድምፂ ዘመስገነ ንዓና ድማ ኣምላኽና ከምኡ ግበረና ዘይልምን የብልና ዘይነመስግን ግን ብዙሓት ኢና ኣምላኽና ኣመስገን ትግበረና እጾም እዚ ኣምላኽና ካብ ሕማምና ሕማም ሓጢኣት እንፍወሰሉ ካብ ለምፅና ለምፂ ሓጢኣት እንነጽሓሉ ግበረልና
በጾም እዚ ኩሉ እንሓስቦ ኩሉ እንደልዮ ሰማያዊን መንፈሳውን ክኸውን ንስኻ ሓግዘና ፍቓድ ስጋን ድልየት ስጋን ህርፋን ስጋን ቀቲልና እንሓስቦ እንደልዮ ኩሉ ፍቓድ ነፍሲ መንፈሳዊ ነገር ክኸውን ኣምላኽና ርድኣና ስኻ ትሪኦ ስኻ ትቕበሎ ጾምን ጸሎትን ሱባኤን ግበረልና ከምቲ ብነቢይ ኢዩኤል ገርካ ክዳንኩም ኣይኮነን ልብኹም ደኣ ቅደዱ ዝበልካና ልብና ኩሉ ሕማቕ ነገር ዝዓቆሮ ቀዲዱ ክጉሖ ፍስኻ ሓግዘና ቅዱስ እግዚኣብሔር ኣምላኽና ኣብዛ ሰዓት እዚኣ ኣብ ፀበባ ኣብ እህንታ ኣብ ሓዘን ኣብ ቤት ማእሰርቲ ኣብ ብኽያት ዘለዉ ብዙሓት ኣለዎም ኣርወሎም ንሕና ድማ ብፅቡቕ ኣሎና እሞ እቲ ፅቡቕ ናትካ ምዃኑ ድማ ስለዚ ፅቡቕ እዚ ኸነመስግን ኣመስገን ትግበረና ዝወለድናዮም ኩሎም ደቀና ኣምላኽና ባርኸልና ንዓኻ ዝኾኑ ግበረልና ከምዚ ሎም መዓልቲ ዘፋነናዮ ወድና ናይ ደቀና ሞቶም ዘይኮነስ ናይ ደቀና መርዖኦም ናይ ደቀና ድማ ደቆም ናይ ደቀና ድማ ፅቡቖም ክንርኢ ኣምላኽና እስኻ ሓግዘና እዛ ቅንያት እዚ ኣብዚ ከባቢና ናይ ሓዘን ቅንያት ሕማቕ ንፋስ እያ ዘላ እሞ ነታ ንፋስ ቀይረልና ናይ ሓጎስ ግዜ ምፃልና ናይ ብኽያት ግዜ ኣክል ኢልካ ናይ ሰሓቕ ናይ ምስጋና ግዜ ምፃልና በረኸታ ኣዴና ቅድስት ድንግል ማርያም ክፈለና ከምዚ ናብ ቤትካ ብድሓነ ሰላም ዝኣኻኸብካና ነናብ ቤትና ድማ ኣምላኽና መገድና መገድሓን መገዲ ሰላም ገርካ የእትወና ምክንያቱ ኣብ መገድና ብዙሕ ኢና ንርኢ ካብቲ ንሪኦ ሓልወና ካብቲ ዘጋጥም ድማ ስኻ ፅላል ኩነና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕምሳና ንድገልና ካብ ክፉእ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ነፍርቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይ ስረ ግዚእና ኣምላክን ሙላን ኢየሱስ ክርስቶስ ካኒ ከቀና ስረ ኃጢአት ደምሳሲ አበሳ ወልዱ ደብሩ ከሳቴ ብርሃን አንቱማ አቡየ ቀናት ወይ ዲያቆናት ጥሮን ሳይርጎ ጸናት በበስምኩም ኩኑ ፍታሃኑን ጻነ ይረስየነት ኩሏን ሰማያት ዚዮ መሐረነ ክርስቶስ በል 12 ዚዮ መሐረነ ክርስቶስ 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 ከምኡን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘለናዮ ቅዱስ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚኣብሔር ይቀበሎ ኣብ ሰባን ይዕረግ ብሩኽ ምሸት ትግበረልና ብሩኽ ለይቲ